Natsa Kids Show. ሕፃናት ብሓጎስ ብፍቕሪ ተጓዓዙ ላላላ ንመምህር በፍቕሪ ንዓበይቲ በፍቕሪ ላላላ ትምሃሮ ኣብ ትምህርቲ ብጥንቃቐ ሰምዑ ላላላ እዚ እዩ ጽቡቕ ብስነ ግብርን ስርዓትን ዝበለጸ ተምሃራይ ከመይ ይመስል ብስነ ምግባር ዘዘውትር ክብሪ መምህር ዘዘውትር ስርዓት ዘለዎ ንመምህር ዝእዝዝ ምስ ተምሃሮ ዝማገል ብሉፃት ተምሃሮ ብፍቕሪ ተጓዓዙ ሕፃናት ብሓጎስ ብፍቕሪ ተጓዓዙ ላላላ ንመምህር በፍቕሪ ንዓበይቲ በፍቕሪ ላላላ ትምሃሮ ኣብ ትምህርቲ ብጥንቃቐ ሰምዑ ላላላ እዚ እዩ ጽቡቕ ብስነ ግብርን ስርዓትን ዝበለጸ ተምሃራይ ከመይ ይመስል ብስነ ምግባር ዘዘውትር ክብሪ መምህር ዘዘውትር ስርዓት ዘለዎ ንመምህር ዝእዝዝ ምስ ተምሃሮ ዝማገል ብሉፃት ተምሃሮ ብፍቕሪ ተጓዓዙ ሕፃናት ብሓጎስ ብፍቕሪ ተጓዓዙ ላላላ ንመምህር በፍቕሪ ንዓበይቲ በፍቕሪ ላላላ ትምሃሮ ኣብ ትምህርቲ ብጥንቃቐ ሰምዑ ላላላ እዚ እዩ ጽቡቕ ብስነ ግብርን ስርዓትን ዝበለጸ ተምሃራይ ከመይ ይመስል ብስነ ምግባር ዘዘውትር ክብሪ መምህር ዘዘውትር ስርዓት ዘለዎ ንመምህር ዝእዝዝ ምስ ተምሃሮ ዝማገል ብሉፃት ተምሃሮ ብፍቕሪ ተጓዓዙ ሕፃናት ብሓጎስ ብፍቕሪ ተጓዓዙ ላላላ ንመምህር በፍቕሪ ንዓበይቲ በፍቕሪ ላላላ ትምሃሮ ኣብ ትምህርቲ ብጥንቃቐ ሰምዑ ላላላ እዚ እዩ ጽቡቕ ብስነ ግብርን ስርዓትን ዝበለጸ ተምሃራይ ከመይ ይመስል ብስነ
የሕፃናት ሀሳቦች Join the fun! Subscribe and ring the bell!